ፈንቅል ጩራ ሙሉእ ብርሃን ኣብ ትሕቲ ዝብል ቴማ 12 ስጋብ 15 ለካቲት ዝተኻየደ ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ብህዝብን ተጋደልትን ዝተፈጸመ ቅያን ጅግንነትን ኣብ ልዕሊ ገዛእቲ ዝወረደ ስዕረትን ኣብ ምጉላሕን ናብ ወለዶታት ኣብ ምስግጋርን ልዑል ኣበርክቶ ከም ዝነበሮ ተገምጊሙ። እዚ ዝተገልጸ ምምሕዳር ዞባ ሰሜናዊ ቀይሕ ባሕሪ ብ4 መጋቢት ኣብ ከተማ ባጽዕ ምስ ኩሎም መሻርኽቱ ኣብ ዘካየዶ ገምጋማዊ ኣኼባ እዩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ኣብ ዘስምዐቶ ቃል፣ እቲ ገምጋም ኣብቲ ሰፊሕ ምድላዋት ዝተኻየደሉ ጽምብል ዝነበሩ ብልጫታት ብቐጻሊ ከም መንጠሪ ባይታ ንምጥቃም በቲ ሓደ፣ ጉድለታት ብምእራም ናብ ካልእ ዝበለጸን ዝማዕረገን ስራሕ ንምስግጋር ድማ በቲ ካልእ ኣገዳስነቱ ዓቢ ምዃኑ ብምምልካት፣ ነቲ ሃገራዊ ጽምብል ንምድማቕ ንዝተራእየ ውህደትን ተወፋይነትን ሞጒሳ። ካብ ሚኒስትሪ ዜና፣ መኮንን ሓበሬታን ጎስጓስን፣ ሚኒስትሪ ምክልኻል፣ ባህላዊ ጉዳያት ህግደፍ፣ ሃገራዊ ኣዋዲ ሽማግለ በዓላትን ካልኦትን ዝተወከሉ ተሳተፍቲ ኣብ ዘቕረብዎ ጸብጻባት፣ ኣብቲ ጽምብል ንታሪኽን ባህልን ብረታዊ ተጋድሎ ህዝቢ ኤርትራ፣ ምረት ቃልስን ዝተራእየ ተወፋይነትን፣ ዝተኸፍለ ረዚን ዋጋን ዝተፈጸመ ጅግንነትን፣ ከምኡውን በሰላ ኲናት ንምሕዋይ ዝተሰላሰለን ዝቕጽል ዘሎን ልምዓታዊ ጉዕዞ ኤርትራን ገስጋሱን ዘንጸባርቕ መሰናድኦታት ከም ዝቐረበ ብምግላጽ፣ ህዝቢ ብኣካል ከምኡውን ብመንገዲ ብማዕከናት ዜና ክከታተሎ ከም ዝኸኣለ ጠቒሶም፣ ምምሕዳር ዞባ ምስ ኩሉ መሓውራቱ ንዝገበሮ ምትሕብባር ኣመስጊኖም። ኣኼበኛታት ኣብ መወዳእታ ብኩሎም ኣካላት ንዝቐረበ ጸብጻባት ብዕምቆት ድሕሪ ምዕዛብ፣ ብልጫታት ብምዕቃብን ሕጽረታት ብምውጋድን፣ ኤርትራዊ ጅግንነታዊ ታሪኽ ኣብ ምብርባርን ምስናድን ከምኡውን ናብ ወለዶታት ንምስግጋር ኣብ ዝካየድ ተመሳሳሊ ታሪኻዊ ሃገራዊ ጽምብላት ብዝለዓለ ክሰርሑ ምዃኖም ቃል ኣትዮም። ሚኒስትሪ ጥዕና ሕማማት ብምቁጽጻርን ብምክልኻልን ጥዕና ሕብረተሰብ ምውሓስ ኣብ ዘካየዶ ዘሎ ጻዕሪ ብደረጃ ኣህጉርን ዓለምን ጉሉሕ ዓወታት የመዝግብ ከም ዘሎ ዝፍለጥ እዩ። ደረጃ ዕብየትን ብቕዓትን ትካላት ጥዕናን ሞያውያንን ምርግጋጽ ድማ እምነ ኩርናዕ ናይቲ ዓወት እዩ። ወኪል ኤሪና ዞባ ደቡብ ዑቕባ ሚካኤል ተስፋ ዮሃንስ ንዘዳለዎ ጸብጻብ ኣርያም ጎይትኦም ከተቕርቦ እያ። ትካላት ጥዕና ዞባ ደቡብ ምምሕዳራውን ክኢላውን ዓቕምታተን ንምምዕባልን ሓድሕድ ተመክሮ ንምልውዋጥን ዝሕግዝ ናይ ስራሕ ገምጋማትን ምብጻሕን የካይዳ ከም ዘለዋ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ሕክምናዊ ኣገልግሎት ኣቶ ይስሓቅ ተኽለ ሓቢሩ። ብመሰረት እቲ ሓበሬታ፣ ካብተን ኣብቲ ዞባ ዝርከባ 65 ትካላት ጥዕና፣ ደቀምሓረ፣ ዓዲ ቀይሕን ሰንዓፈን ብዝተዋጽኡ ናይ ጥዕና ክኢላታት ኣብ ምሕደራውን ሞያውን ስርሓት ኣተኲሮም ገምጋማት የካይዱለን ኣለዉ። እቲ መደብ ብቐንዱ ኣብ ምውሓስ ጽሬትን ምልላይ ሕጽረታትን ዘተኮረ ምክትታል ምዃኑ ዝሓበሩ ክኢላታት፣ ብልጫታት ንምዕቃብን ድኽመታት ንምእራምን ምስ ዝምልከቶም ሓለፍትን ኣመሓደርትን ናይ ትካል ርክባት ይካየድ ከም ዘለዎ ኣረዲኦም። እዚ ከም ተመክሮ ናይ መጀመርያ ዝኾነ መደብ፣ ተመክሮ ካብ ምልውዋጥ ሓሊፉ፣ ትካላት ጥዕና ብሓፈሻ፣ ሆስፒታላት ድማ ብፍላይ፣ ኣብ መንጎአን ቅዱስ ቅንኢ ናይ ምውዳር መንፈስ ከሕድራ ከም ዝሕግዝ ድማ ገሊጾም። ኣብ ሚኒስትሪ ጥዕና ሓላፊ ጨንፈር ኣገልግሎት ክንክን ጥዕና ዶክተር ጎይትኦም መብራህቱ ኣብ ዝሃቦ ሓበሬታ ድማ፣ እቲ ዕላማ ጥዕና ሕብረተሰብ ንምሕላውን ጽፈትን ስሉጥነትን ኣገልግሎት ንምርግጋጽን ምዃኑ ጠቒሱ፣ ብዝወጸ መምዘኒ ነጥብታት ንዕዉታት ሆስፒታላት መተባብዒ ከም ዝወሃብ ሓቢሩ። ኣብ ማእከል ምእራምን ተሃድሶን ሓዝሓዝ ዝርከባ ናይ ሕጊ ተኣረምቲ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢለን። ኣብቲ ሰበ ስልጣን መንግስትን ዕዱማት ኣጋይሽን ዝተረኽብሉ ስነ ስርዓት፣ ኣዛዚት ናይቲ ማእከል ካፒቴን ንጽህቲ ሚካኤል ኣብ ዘስምዓቶ ቃል፣ ናይ ሓባር ከም ዝጽንብልኦ ገሊጻ። ናይ ሕጊ ተኣረምቲ ብወገነን ንኣገዳስነትን ትርጉምን ጽምብል 8 መጋቢት ድሕሪ ምጥቃስ፣ ኣብ ማእከል ምእራምን ተሃድሶን ብዝግበረለን ዘሎ ሓልዮትን ናብዮትን ኣብ ህይወተን ርኡይ ለውጢ የምጽኣ ምህላወን ብምሕባር፣ ናይ ምእራም ግዜአን ምስ ወድኣ ኣበርክቶአን ኣብ ምምዕባል ሃገረንን ሕብረተሰብን ከም ዘዕዝዛ ሓቢረን። ኤርትራዊት ጓል ኣንስተይቲ ኣብ ኩሉ ጽላታት ማዕረ ናይ ተጠቃምነትን ምውናንን መሰል ከም ዘለዋ ኣብ ሕግታት ኤርትራ ብንጹር ሰፊሩ ከም ዘሎ፣ ኩሉ ንደቂ ኣንስትዮ ዝሃሲ፣ ዝግህስን ዘቆናጽብን ድሑር ባህልታትን ልምድታትን ክውገድ ድማ ጥጡሕ ባይታ ከም ተነጽፈ ዝሓበረት ተለንተ ጽርሃ ጸጋይ ብጊዳ፣ ደቂ ኣንስትዮ ኣብ ፖለቲካዊ፣ ማሕበራውን ቁጠባውን መዳያት ተረአንን ኣበርክቶአንን ንምዕዛዝ ዝጀመርኦ ቃልሲ ብዝለዓለ ክቕጽልኦ ተላብያ። እዚ ከምዚ ኢሉ እንከሎ፣ ኣባላት ሃማደኤ ንኡስ ዞባ ኣባሻውል ብምኽንያት 8 መጋቢት ኣብ ሆስፒታል ቅድስቲ ማርያም ተዓቒበን ዝርከባ ሕሙማት ሞራል ንምሃብ ምስአን ሓቢረን ከም ዝተዘናግዓን ካልእ መደባት ከም ዘካየዳን ወኪል ኤረና ዞባ ማእከል ሓቢራ። ዝኽሪ 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ቁጠባዊ ዕብየት ደቂ ኣንስትዮ ዋሕስ ሃገራዊ ልምዓት ኣብ ትሕቲ ዝብል ቴማ፣ ኤርትራውያን ኣብ ዝነብሩለን ሃገራትን ከተማታትን ወጻኢ ብድምቀት ተባዒሉ። ኤርትራውያን ነበርቲ ቀጠርን ላስ ቬጋስን ንዘካየድዎ ስነ ስርዓት ብዝምልከት ብመንገዲ መርበብ ሓበሬታ ሻባይት ንዝበጽሓና ጸብጻብ ፍሮይን ፍጹም ኣዋሂዳቶ ኣላ። ኤርትራውያን ነበርቲ ቀጠርን ላስ ቬጋስን ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ንቕያ ኤርትራዊት ጓል ኣንስተይቲ ብዘመጉስ ባህላውን ስነ ጥበባውን መደባት ጸንቢሎምዋ። ኣብ ከተማ ዶውሓ ቀጠር ኣብ ዝተኻየደ ብምትሕብባር ኤምባሲ፣ ማሕበረ ኮምን ጨንፈር ሃማደን ዝተሰናደአ ስነ ስርዓት፣ ኣምባሳደር ኤርትራ ኣብታ ሃገር ኣቶ ዓሊ ኢብራሂም ማሕሙድ ኣብ ዘስምዖ ቃል፣ ኤርትራዊት ጓል ኣንስተይቲ ኣብ ሕብረተሰብ ግቡእ ቦታኣ ክትሕዝን መሰላታ ክኽበርን፣ ህዝባዊ ግንባር ሓርነት ኤርትራ ካብ እዋን ሓርነታዊ ቃልሲ ሓያልን ዕቱብን ቃልሲ ከም ዘካየደን ድሙቕ ዓወታት ከም ዘመዝገበን ብምጥቃስ፣ እዚ ዓወታት እዚ ናብ ሙሉእ ኣግእዞ ንኽበጽሕ መላእ ሕብረተሰብ ክጽዕረሉ ከም ዝግባእ ኣስሚሩሉ። ሓላፊት ጨንፈር ሃማደአ ኣብ ሃገረ ቀጠር ወይዘሮ ጊደ ምሕረተኣብ ብወገና፣ ንተራን ኣበርክቶን ኤርትራውያን ደቂ ኣንስትዮ ኣብ ምርግጋጽን ምውሓስን ናጽነት፣ ከምኡውን መደባት ህንጸት ሃገርን ምስፋን ማሕበራዊ ፍትሕን ድሕሪ ምሙጋስ፣ ንዝበረኸ ውጽኢት እዚ ተራ እዚ ክሕይል፣ ውዳቤ ደቂ ኣንስትዮ ክድንፍዕን ክሰፍሕን ከም ዝግባእ ኣስሚራትሉ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ላስ ቬጋስ ሕቡራት መንግስታት ኣሜሪካ ኣብ ዘካየድዎ ተመሳሳሊ ድርብ ጽምብል 8 መጋቢትን ዝኽሪ መበል 35 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራን ንቕያን ጅግንነትን ኤርትራዊት ጓል ኣንስተይቲ ብሓበን ከም ዝዘከሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ሓላፊት ሃማደአ ኣብ ላስ ቬጋስ ወይዘሪት ብስራት ኢያሱ ብዘመሓላለፈቶ መልእኽቲ፣ ተራ ኤርትራውያን ደቂ ኣንስትዮ ኣብ ኩሉ መዳይን መድረኻትን መስክሩለይ ዘየድልዮ ጉሉሕ ምዃኑ ብምጥቃስ፣ መንእሰያት ደቂ ኣንስትዮ ነዚ ታሪኽ እዚ ንምውራስን ንምኹላዕን ኣበርቲዐን ክሰርሓ ኣዘኻኺራ። ኣብቲ ብባህላዊ መደብ ዝተሰነየ ጽምብል፣ ቃል ኣባል ኮንግረስ ሕቡራት መንግስታት ኣሜሪካ ሚስ ዲና ቱትስ ከም ዝቐረበ እቲ ዝበጽሓና ሓበሬታ ወሲኹ ኣረዲኡ። ማሕበር ኣፍረይቲ ኣሕምልትን ፍረታትን ኣቑርደት ኣብ ዘቃንዖ ካልኣይ ጉባኤ ዘሰላሰሎ ንጥፈታት ብምግምጋም ንማሕበሩ እትመርሕ ሓዳስ ኣካያዲት ኣካል መሪጹ። ኣብ መኽፈቲ ናይቲ ጉባኤ ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ኣብ ዘስምዖ ቃል፣ ንጥፈታት ማሕበር ንምሕያልን ኣፍራይነቱ ንምዕባይን ኩሎም ኣባላት ብትግሃት ክሰርሑን እቶቶም ንምኽዕባት ዘይተሓለለ ጻዕሪ ከካይዱን ኣዘኻኺሩ። ራእዩ ጠቒሱ፣ ኩሎም ኣባላት ማሕበር ብሕጊ ሃገርን ቅዋም ማሕበርን ተቐይዶም ክሰርሑ ተሓሳሲቡ። ኣቦ ወንበር ማሕበር ኣቶ ከሰተ ዮውሃንስ ብወገኑ፣ ኣባላት ብዝድለብ ዘሎ ተመክሮ ኣሰራርሕኦም ከመሓይሹን እቶታውነቶም ብምኽዕባት ዕዳጋታት ከረጋግኡን ልዑል ጻዕሪ የካይዱ ምህላዎም ብምብራህ፣ ንልምዓት ጀራዲን ዝተዋህቦም መሬት ብምሉኡ ከልምዕዎ ጻዕሪ ክግበር ምዃኑ ኣነጺሩ። ጉባኤኛታት ኣብ ዝሃብዎ ርእይቶ፣ ተኻፈልቲ ጸጋታቶም ክኾኑን ህዝቢ ብርትዓዊ ዋጋ ኣቕርቦት ኣሕምልትን ፍረታትን ክረክብን ምቹእ ናይ ዕዳጋ ባይታ ክጣጣሓሎም፣ ከምኡውን ንልምዓት ጀራዲን ዘድሊ መሳለጥያታትን መድሃኒት፣ ምሩጽ ኣዝርእትን ካልእን ብመንገዲ ማሕበር ክቐርበሎምን ድሕሪ ምዝኽኻር፣ ንማሕበሮም እትኣሊ ኮሚቴን ተቖጻጻሪት ኣካልን መሪጾም። ኣብ መወዳእታ፣ ሓላፊ ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ባህታ ቴድሮስ፣ ማሕበር ብዘስፈሮ ቅዋም መሰረት ውዳቤኡ ኣሐይሉ ኣፍራይነቱ ክብ ንምባል ጻዕርታቱ ከሐይል ብምልባው፣ ኣባላት ማሕበር ኣብ ዘካየድዎ ንጥፈታት ሞያዊ ምኽሪ ክሓቱን መሰረታዊ ስነ ፍልጠት ሕርሻ ክሕዙን መኺሩ። ሓለፍቲ ሃገራውያን ውዳቤታት ኣብ ከተማታት ሃኖቨር፣ ዱዝልዶርፍ፣ ማንሃይምን ሽቱትጋርትን ጀርመን፣ ሃገራዊ ሽማግለ ኤርትራ ውዳቤታት ንምቋም ዝዓለመ ዓውደ ዘተ ካብ 28 ለካቲት ክሳብ 1 መጋቢት ከም ዘቃንዑ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ዓውደ ዘተ ንኹለን ውዳቤታት ዘገድሱ ሓበራዊ ጉዳያት ከምኡውን ዝበለጸ ውጽኢት ከስርሕ ዝኽእል ኣገባብ ዝምልከት መጽናዕታዊ ጽሑፋት ክቐርብ እንከሎ፣ ተሳተፍቲ ብዕምቀት ከም ተዛተይሉ ተፈሊጡ። ኣብ ዝሓለፈ ዓመታት ንዝጸንሐ ኣሰራርሓን ውጽኢቱን ድሕሪ ምግምጋም ድማ፣ ንዝተራእዩ ምዕባለታት ዝዕቅቡን ዘደንፍዑን ጽገናታት ንምክያድ፣ ውሁድ ኮማዊ ሓይሊ ንምፍጣር፣ ከምኡውን ንብድሆታት ህንጸት ሃገር ብንቑሕን ንጡፍን ተሳትፎ ንምግጣም ዘኽእል ኣገባብ ኣሰራርሓ ንምትእትታው ብሰፊሑ ተዘሪቡሉ። ነቲ ዝቐረበ መጽናዕታዊ ጽሑፋት ብሓሳብን ርእይቶታትን ዝያዳ ንምህብታሙ፣ ተመሳሳሊ ዓውደታት ዘተ ኣብተን ዝተረፋ ከተማታት ጀርመን ክካየድ መደብ ከም ዘሎ እቲ ዝበጽሓና ሓበሬታ ኣረዲኡ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ ሓጻር መሰጋገሪ ዜና ወጻኢ ሒዝናልኩም ክንምለስ ኢና። ምሳና ጽንሑ።